ብዛዕባ ሉጥ ዓለይሂ ሰላም፣ ረቢ ንዕኡ ኣብ ህዝቢ ልኢኽዎ። ሓደ እቲ ዓብይ ገበን ዝገብርዎ ነበሩ እንታይ እዩ እንተኢልና፣ ንእቲ ናይ ሓዳር ናይ ኖርማል ስጋዊ ርክብ ረቢ ደፍቀዶ በቲ ቅኑዕ መገዲ ገዲፎም፣ እንታይ ደኣ ሰብኣይ ምስ ሰብኣይ ወይ ጓል ኣንስተይቲ ምስ ጓል ኣንስተይቲ ምርኻብ ንመጀመርታ ግዜ ኣብዛ ዓለም፣ እዛ መሬት እዚኣ ካብ ድፈጥራ ረቢ ድፈጸመተሉ እዩ። እዚኦም ቀውሙ ሉጥ ይበሃሉ ማለት እዩ። እዚ ኸኣ ኣብቲ ግዜ ናይ ኢብራሂም፣ ነቢዩና ኸሊሉላህ ኢብራሂም ዓለይሂ ሰላም ዝነበረ እዋን እዩ። እቲ ግዜኡ ንሕና ክንፈልጥ ኮይንና። ስለዚ ቀሊል ነገር ኣይኮነን። ቅድሚ ሙሳ ወቅድሚ ዒሳ ወቅድሚ ያሕያ ኩሎም ነቢያት ድሕሪኦም ድመፁ እዮም። ስለዚ እዚ ሓዱሽ ነገር ኣይኮነን፣ እንታይ ኣሽሓት ዓመት ዝገበረ እዩ ማለት እዩ። እዚ ነገር እዚ ፈፂሞም ከይኣክል ነዚ ነገር እዚ ድነፀገ ፅፈት ድደሊ ድነበረ ሉጥ ዓለይሂ ሰላም ከምኡውን እቶም ምስኡ ተኸተልቱ እንታይ ከም ገበኛታት ገይሮም ኣብ ማእሰርትን ኣብ መውቃዕትን ኣብ ምስጓጉን በፂሖም ማለት እዩ። በል እዚ ጥራሕ ከይኣክል ከማን እገዳ ከማን ገይሮምሎም። ምክንያቱ ነዚ ነገር እዚ ስለ ድነፀግዎ፣ "أخرجوهم من قريتكم إنهم أناس يتطهرون" ኢሎሞ። ነቲ ጌጋ እዩ እዚ ነገር እዚ፣ በቲ ቅኑዕ መገዲ ንኺድ፣ እዚ ሕማማት ከምፃልና ክእል እዩ፣ ፈጣሪ ከምዚ ገይሩ ይፈጠረናን እቲ ናይ ዘርኢ ምቕፃል እውን ክቋረፅ ይኽእል እዩ፣ ብዙሕ ሳዕቤናት ክመፅእ ይኽእል ምስ በለኹም፣ ካብዚ ወይ እዚ ነገር እዚ ንብሎ ዘለና ትቕበልዎ ወይ ከዓ ካብዚ ሃገርና ውፁ። ካብ ሃገርካ፣ ካብ መሬትካ፣ ካብ ህዝብኻ፣ ካብ ሃብትኻ፣ ካብ ንብረትካ ኩሉ ክትስጎግ ከለኻ ብምንታይ እዚ? በቲ ደኣመንካዮ ቅኑዕ መገዲ ኢልካ ምኻድ ማለት እዩ። እዚ ነገር እዚ ሽዑ ጀሚሩ፣ ሕጂ ከዓ እንዳኸፍአ እንዳኸፍአ ክሳብ ሕጂ ይኸይድ ኣሎ። ኣብቲ እዋን እቲ ምናልባት ከምዚ ናይ ሕጂ እቲ ናቶም ኣነባብራ ነበረ፣ ንእሽትለይ ከተማ ክትከውን ከላ ኩሉ ኣብኡ ዝርከብ ይፈለጥ ነይሩ ክኸውን ይኽእል እዩ። ላኪን ኣብዚ እዋንና እዚ በፂሕና ዘለና እንድሕር ርኢና እቲ መቐፀልታ እንታይ ኮይኑ ሕጂ ክሳዕ በጃሓ ተወሲኽዎ ኣብ ፓርላማን ወይ ኣብ ናይ ሚኒስትርታት ዝኣኽሉ ዓው ኢሎም ኣብ ቲቪ እንዳወፁ ኣነ እስቶ እዩ ሰበይተይ ይብለካ ንወዱ። ወድን ወድንስ እዚኣ ሰበይተይ እዚ ሰብኣይ፣ ኣይና እዩ ሰብኣይ፣ ኣይና እዩ ሰበይቲ፣ ከመይ ጌርካ ኢኻ ክትርድኦ? ኣብ ሓንጎልካ ፀገም ይኾነካ፣ ግን ኣብ ቲቪ መፅእ በል ክሰኣኣሉ ክመፅእ ከሎ ኩሉ ዋሕድ ኣብዚ ናይ ፓርቲ ናይ ሚኒስትራት ገለመለ ተመሪፁ ክመፅእ ከሎ መፂኡ እሱ ኩሉ ዋሕድ መምስ ሰበይቲ ከሎ ሓደ ትሪኦ ምስ ሓደ ሰብኣይ ተመዓርዮም መፂኦም እዚ መሰልና ይብሉኻ። እቲ ሕግታት ከማነይ ተቐይሩ በል ዝኸፍአ ጉዳይ በፂሕዎ ዘሎ ድማ እንድሕር ደኣ ርኢ ኣቢልናዮ ሕጂ እዚ ኣብ ሓደ ሓደ ክልተ ቤተክርስትያን ሰብኣይ ንሰብኣይ የማራዕዎ ኣሎ። እንታይ ዓይነት እምነት እዩ እዚ? እቲ እምነት ፅሑፍ ኩሉ ከልኪልዎ፣ እቲ ባህላዊ ኩሉ ከልኪልዎ፣ ኩሉ ነገር ዘፅዩፍ ዝኾነ ነገር ላ ኣብ ቤተክርስትያን መፂኡ ሰብኣይ ንሰብኣይ የመራርሑ ወይ ሰበይቲ ንሰበይቲ የመራርሑ።